ሰላም ዝኸበርኩም ዝኸበርክን ተኸታተልቲ ናይዛ ዩቲዩብ ቻናል፣ ናይ ሰዓት እዚ ሓፀርቲ ሰበር ዜናታት ሒዘ ቀሪበ ኣለኹ። ብዙሓት ሓበሬታታት ኣብ ዩቲዩብ ክዝርግሑ ከለዉ ቀዲሙ ናባኻትኩም መፍለጢ መልእኽቲ ወይ ኖቲፊኬሽን ምእንቲ ክበጽሐኩም፣ ሓበሬታታት ኣብ ዝተፈላለዩ ሰዓታት ብቕልጡፍ ንምክትታልን ነዛ ዩቲዩብ ቻናል ሰብስክራይብ ምግባር ምልክት ደወል ምጽቃጥ ኣይትረስዑ። ናብቲ ሰበር ዜና ክንሓልፍ ከለና፣ ቀዳማይ ትሰምዕዎ ሰበር ዜና፣ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ኲናት ንኽጅመር ትእዛዝ ይህቡ ከም ዘለዉ ተገሊጹ። ምስዚ ተተሓሒዙ ምስ ሲኣይኤ፣ ሓይሊ ምክልኻል ከምኡውን ምስ ሰበ ስልጣናት ጸጥታ ትራምፕን ፍሉይ ኣኼባ ሎሚ ለይቲ ከም ዝገበሩ ተፈሊጡ ኣሎ። ነዚ ስዒቡ ኣብ ዝቕጽሉ መዓልታት ኣብ ልዕሊ ኢራን እንታይ ዓይነት ስጉምቲ ከም ዝውሰድ ኣብ ዝብል ጉዳይ ተዘራሪቦም ኣለዉ። ዝርዝር ሓበሬታ ከቕርበልኩም እየ። ኣብ ልዕሊ ኢራን ኣብ ዝውሰድ ስጉምቲ ተሳታፊት እትኸውን እስራኤል ድማ ላዕለዋይ ብዝሒ እግረኛ ሰራዊትን ከም ዝእውጅን ብእግረኛ ሰራዊት ናብ ኢራን ብምእታውን ነቲ ዝማዕበለ ዩራኒየም ናይ ኢራን ሒዞም ብዛዕባ ምውጻእን መደብ ንኣሜሪካ እንተቕረበት እኳ፣ ፕሬዚዳንት ኣሜሪካ ዶናልድ ትራምፕ ግና ነዚ ሓደገኛ መደብ ከም ዝነጸግዎ ሓበሬታታት ጸጥታ ኣረጋጊጾም ኣለዉ። ኩነታት ብዛዕባ እዚ ብሰፊሑ ከቕርበልኩም እየ። ናይ ኢራን ሰብ ስልጣናት እውን መግለጺ ኣብ ምሃብ ይርከቡ። እኹል ንዝብሎ ንኣሜሪካ ናይ ስምምዕ ሓሳብ ኣቕሪብና ኣለና። እዚ እንተዘይተራእዩና ናብ ኲናት ምምጻእ እንተደልያ ድማ ንሕና እውን ከቢድ ስጉምቲ ንምውሳድ ተዳሊና ኣለና። ንኲናትን ንሰላምን ኣለና ኢላ ኢራን። ኩነታትን ውጥረታትን እናበርትዐ እዩ፣ ምድላዋት ኣጽዋርን ዓብዪ እዩ፣ ጉዳይ መጻብቦ ሆርሙዝ ብላዕለዋይ ደረጃ ኣሻቓሊ ኮይኑ ኣሎ። ዝርዝሩ ከቕርበልኩም እየ። ከምኡ እውን ኣሜሪካ ብዛዕባ ኢራን ዝኾነ ይኹን ሓበሬታ ጸጥታ ንዝህብ ኣካል ኣዝዩ ኣገዳሲ ዝኾነ ኣብ ውሽጢ መንግስታዊ መዋቕር ኢራን ዘለዉ ጽኑዓት ሚስጥራትን ንዘቃልዕ ኣካል 15 ሚልዮን ዶላር ኣሜሪካ ሽልማት ክህብ እየ ክትብል ኣዊጃ ኣላ። ነዚኣቶምን ካልኦትን ብዙሓት ሰበር ዜናታት ክቐርበልኩም እየ። ብሓባር ኮይና ዝርዝሩ ንከታተሎ። መጀመርታ ኣብ መንጎ ሕቡራት መንግስታት ኣሜሪካን ኢራንን ንሓደ ወርሒ ዝኣክል ጸኒሑ ዝነበረ ግዝያዊ ስምምዕነት ተኹሲ ደው ምባል ናብ ዝኸፍአ ኩነታት ክቕየር ከም ዝኽእል ተገሊጹ። ናይ ኣሜሪካ ማዕኸን ዜና ኣክሲዮስ ሲኤንኤን ኣብ ዝተፈላለዩ ላዕለዎት ሰብ ስልጣናት ኣሜሪካ ዝረኸብዎም ጽኑዓት ሓበሬታታት ብምጥቃስ ሎሚ ለይቲ ሰፊሕ ጸብጻብ ኣውጺኦም ኣለዉ። ፕሬዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ካብ ቴህራን ዝቐረበ ናይ ሰላም ቅድመ ኹናት ሙሉእ ብሙሉእ ብምንጻግን ናይ ቦምብ መጥቃዕትታት ኣብ ልዕሊ ኢራን ንምጅማር ምድላዋት ይገብሩ ከም ዘለዉ ተፈሊጡ ኣሎ። ኣሜሪካ ነቲ ግጭት ንምቁራጽን ንዝቐረበ ናይ ሰላም ስምምዕ ረቂቕ ካብ ኢራን መልሲ ንምርካብን ንዝሓለፈ 10 መዓልታት ብሃንቀውታ ትጽበ ምንባራ ዝዝከር እዩ። ሰብ ስልጣናት ዋይት ሃውስ ኣሜሪካ መርገጺ ኢራን ናብ ስምምዕ ዘብጽሕ ኣውንታዊ ምምሕያሽ ከርኢ እዩ ዝብል ላዕለዋይ ተስፋ ከም ዝነበሮም ዝዝከር ኮይኑ፣ እንተኾነ ግና ሰንበት ዝበጽሐ መልሲ ኢራን ነዚ ተስፋ ሙሉእ ብሙሉእ ኣብ ልዕሊ ኣሜሪካ ከም ዘጸልመቶ ኮይኑ ኣሎ። ፕሬዚዳንት ትራምፕ ኣብ ናይ ትማሊ መግለጺኦም ናይ ኢራን ናይ ቀረባ እዋን ቅድመ ኩነታትን መልስታትን ፍጹም ተቐባልነት ዘይብሎም ብምባል ድሕሪ ምንጻጎም፣ ነቲ ዝተረፈ ኲናት ላዕለዋይ ምድላው ይገብሩ ከም ዘለዉ ተፈሊጡ ኣሎ። ናይ ኢራን መንግስታዊ ቴሌቪዥን ብወገኑ ኢራን ናይ ኣሜሪካ ናይ ሰላም ስምምዕ ሓሳብ ሙሉእ ብሙሉእ ከም ዝነጸገቶ ጸብጺቡ። ሰብ ስልጣናት ኢራን እውን ናይ ኣሜሪካ ናይ ሰላም ሓሳብ ኢራን ዝተጋነኑ ወሰን ዝሓለፉ ድሌታት ትራምፕን ኢዳ ክትህብ ዝተኣለመ ነበረ ብምባል ኣቃሊሎምዎ። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ኣብ ኦቫል ኦፊስ ንጋዜጠኛታት ኣብ ዝሃብዎ መግለጺ ከም ዝበልዎ፣ ኢራን ነቲ ዝማዕበለ ዩራኒየም ምምቻው ሙሉእ ብሙሉእ ንኣሜሪካ ንምርካብን ቅድሚ ሕጂ ተስማዕሚዓ ምንባራ ብምግላጽ፣ ሕጂ ግና ሓሳብ ብምቕያር ኣብ ሰንበት ኣብ ዝለኣኸትለይ መልሲ ነዚ ጉዳይ ሙሉእ ብሙሉእ ከም ዝዓጸወቶ ተዛሪቦም። ፕሬዚዳንት መራሕቲ ኢራን ኣብ መንጎ ልዝባቶምን ዕቡዳት ስለ ዝተመቓቐሉን ጽንዕ ዝበለ መርገጺ ክሕዙ እኳ ዘይኽእሉ እዮም ክብሉ ነቒፎምዎም። መርገጺ ኢራን ኣዝዩ ጽኑዕን ናብ ድሕሪት ዘይምለስ ብምዃኑ ሰብ ስልጣናት ኢራን የረጋግጹ ኣለዉ። ናይ ኢራን ፕሬስ ቴሌቪዥን ከም ጸብጸቦ ናይ ኢራን ቅድመ ኩነታት ብዝርዝር ኣንቢቡ ኣቕሪቡ። በዚ ኩነታት መሰረት ኢራን ብኣሜሪካ ዝተነበሩ እገዳታት ሙሉእ ብሙሉእ ክለዓልን በቲ ኲናት ምኽንያት ንዝበጽሐ ጉድኣት ክፍሊት ካሕሳ ክትርከብን ከምኡ እውን ኣብቲ ስትራቴጂካዊ መጻብብ ባሕሪ ሆርሞዝን ኢራን ዘለዋ ሉዓላውነት ናይ ምቁጽጻር መሰላን ኣህጉራዊ ኣፍልጦ ክወሃባን መጻብብ ሆርሞዝ ካብ ሕጂ ንደሓር ታሪኽ ሙሉእ ብሙሉእ ከም ዝተቐየረን ጎረባብተንን ናይ ኢራን ምዃኑ ዝእውጅን እዩ። በቲ ኲናት ምኽንያት ንዝበጽሓ ጉድኣት ክፍሊት ካሕሳን ክትረክብን ከምኡ እውን ኣብቲ ስትራቴጂካዊ መጻብብ ባሕሪ ሆርሞዝን ኢራን ዘለዋ ሉዓላውነት ናይ ምቁጽጻር መሰላትን ኣህጉራዊ ኣፍልጦ ክወሃባን መጻብብ ሆርሞዝ ካብ ሕጂ ንደሓር ታሪኹ ሙሉእ ብሙሉእ ከም ዝተቐየረን ንብረትነቱ ንናይ ኢራን ምዃኑ ዘእውጅን እዩ። ናይ ኢራን መንግስታዊ ሚድያታትን ትራምፕ ናይታ ሃገር ኒኩለራዊ መደበራትን ክዓጹ ዘቕረብዎ ጠለብን ኢራን ነዊሕ ዓመታት ክትቃወሞ ዝጸንሐት ሕጂ እውን ፍጹም ተቐባልነት ዘይብሉ ፈለማ እዩ ክብሉ ነጺጎምዎ። ብወግዒ ዝተሰየመ ናይ ግጭት ጉዳይ ክመጽእ ከሎ፣ ዜናዊ ወኪል ኣክሲዮስን ሲኤንኤን ሎሚ ለይቲ ኣብ ዘውጽእዎ ጸብጻብ መሰረት፣ ፕሬዚዳንት ትራምፕ ሎሚ ለይቲ ምስ ላዕለዎት ኣባላት ሃገራዊ ጸጥታ ጋንትኦምን ኣገዳሲ ኣኼባ ከም ዝገበሩ ተፈሊጡ ኣሎ። ኣብዚ ኣኼባ እዚ ምክትል ፕሬዚዳንት ጄዲ ቫንስን ፍሉይ ልኡኽ ዋይት ሃውስ ስቲቭ ዊትኮፍን ሚኒስተር ጉዳያት ወጻኢ ማርኮ ሩቢዮን ሚኒስተር ምክልኻል ፔት ሄግሴትን ኣዛዚ ሓይልታት ጀነራል ዳን ኬሊ ዳይሬክተር ሲኣይኤን ጆን ራትክሊፍን ከም ዝተሳተፉን ኣብ ልዕሊ ኢራን ብዛዕባ ዝውሰድ ቅልጡፋትን ዝኾኑ ስጉምታት ከም ዝተዘራረቡ ተፈሊጡ ኣሎ። ኣብዚ ኣኼባ እዚ ብቐንዱ ኣብ ዝተለዓሉ ኣጀንዳታት ናይ ቦምብ መጥቃዕትን ኣብ ልዕሊ ኢራን ዳግማይ ብቕልጡፍ ምጅማርን እቲ ወፍሪ ዳግማይ ምጅማርን ፔንታጎን ካብ ዝፍለዮም መጥቃዕትታት ዒላማታት ክሳብ ሕጂ ዘይተፈጸሙ 25% ዒላማታት ስጉምቲ ምውሳድን ከም ዘለዎ ተፈሊጡ ኣሎ። ብተወሳኺ ንግዳዊ መራኽብን ብሰላም ንምሕላፍን ተተግቢሩ ዝነበረ ፕሮጀክትን ፍሪደምን ዝተሰየመ ናይ ባሕሪ ወፍሪ ዳግማይ ብዛዕባ ምጅማርን ብሰፊሑ ተመኺሩሉ ተባሂሉ። ይኹን እምበር ናይ ኢራን ወተሃደራዊ ዓቕሚ ሕጂ እውን ጽኑዕ ምዃኑ ናይ ስለያ ሓበሬታታት ብግልጺ የርእዩ ኣለዉ። ዘ ዋሽንግተን ፖስት ኣብ ዝሓለፈ ሰሙን ናይ ሲኣይኤ ምስጢራዊ ናይ ስለያ ገምጋምን ጠቒሱ ከም ዝጸብጸቦ ቅድሚ ሕጂ ዝዝከር እዩ። ኣብቲ ጸብጻብ ናይ ኢራን መውጽኢ ሚሳይላትን 75% ከምኡ እውን ካብ ሚሳይላታ 70% ሕጂ እውን ኣብ ኢዳ ከም ዘለውን ንኣዋርሕ ዝኣክል ናይ ኣሜሪካ መጥቃዕቲ ተጻዊራ ክትጸንሕ ከም እትኽእልን ናይ ኣሜሪካ ናይ ስለያ ጸብጻባት የረጋግጹ ኣለዉ። በቲ ካሊእ ወገን መንግስቲ እስራኤል ትራምፕ ንፍሉያት ሓይልታት ኣሜሪካ ብምልኣኽ ናይ ኢራን ዝማዕበለ ዩራኒየም ብሓይሊ ክቆጻጸሮ ላዕለዋይ ጸቕጢ ይገብር ከም ዘሎ ተፈሊጡ ኣሎ። እስራኤል ከም እትብሎ ናይ ፍሉይ ኦፕሬሽን ብምግባር ኲናት ምጅማሩ ስለ ዘይተርፍ ብስውር ኣቲና ናይ ኢራን ዩራኒየም ሙሉእ ብሙሉእ ካብ ኒክለራዊ መደበራት ሓሪድና ክነውፅኦ ኣለና ዝብል መርገፂ ኣለዋ። እንተኾነ ግና ናይ እስራኤል ሰብ ስልጣናት መርገፂኦም እዚ እኳ እንተኾነ ትራምፕ ነዚ ውሳነ ካብ ምሕላፍ ብላዕለዋይ ደረጃ ልዝብ ከም ዝረኣዩ ዝተነገረ ኮይኑ ምኽንያቱ እቲ ሓደጋ ብላዕለዋይ ደረጃ ስለ ዝኾነ እዩ ኢሎም። ከም ትንተና ካብ ፊሮ እንተኾይኑ ትራምፕ ዝደልይዎ ነቲ ኲናት ብምርግጋእን ንኣሜሪካ ናይ ዓወት ክብረትን ስምዒትን ብዝህብ መልክዕን ካብቲ ግጭት ብቕልጡፍ ምውፃእን እዩ ኢሎም። ፕሬዚዳንት ንኣሜሪካ ናብ ዘየቋርፅን መደምደምታ ዘይብሉን ኲናት ክእትውዋ ኣይደልዩን እዮም። እንተኾነ ግና ንኢራን ብዙሕ ምቕናስ ምግባር ነቲ ጽኑዕ መራሒ ዝብል ገጾምን ምጥፋእን ስለ ዘድልዩ ውሳነ ንምሃብ ብላዕለዋይ ደረጃ ተሸጊሮም ኣብ ጸገም ኣለዉ ኢሎም። ካፊሮ ከጠቓልሎ ከሎ ካብ ኣረኣእያ ትራምፕ ሕጂ ኣብ ጠረጴዛ ዝተቐመጡ ዝኾነ ዓይነት ጽቡቕ ኣማራጽታትን ንትራምፕ የለውን ኢሎም። ይኹን እምበር ኣብዚ እዋን እዚ ናይ ዓለም ዋጋ ነዳዲ በዚ ናይ ኲናት ድምጺ ብኽፉእ ይናወጽ ኣሎ። ምዝርራብ ትራምፕን ምፍሻል ናይ ሰላም ዝርርብን ስዒቡ መለክዒ ዓለምን ዝኾነ ናይ ብሬንት ድፍድፍን ነዳዲ ዋጋ ናብ ላዕሊ ምውሳኹ ቀጺሉ ኣሎ። ሓደ በርሚል ናብ 115 ዶላር ኣሜሪካ ወሲኹ ኣሎ። ይኹን እምበር መጻብቦ ሆርሞዝ ኣብ ውሽጡ ቅሩብ ሰሙናትን እንተዘይተኸፊቱ ብሚልዮናት ዝቑጸሩ ሰባትን ኣብ ሙሉእ ዓለም ንላዕለዎት ጥሜትን ከም ዝቃልዑ ውድብ ሕቡራት ሃገራት ኣዊጁ ኣሎ። እቶም ሰብ ስልጣናት ንዜና ወኪል ፈረንሳይ ኣዣንስ ፍራንስ ፕረስ ኤኤፍፒ ከም ዝገለጽዎ ብሃንደበት ዝጀመረን ኣዋርሕ ዝቖጸረን ናይ ማእከላይ ምብራቕ ኲናት ምኽንያትን ኣብ ሆርሞዝ ዝግበር ምንቅስቓስን መራኽብን ሙሉእ ብሙሉእ ምስ ተኣጓጎለ ንፍርያት ሕርሻ ኣድላይ ዝኾነ ናይ ሓመድ መዳበርያ ኣቕርቦትን ከም ዝተደናጎየ ኮይኑ፣ ስለዚ ኣብ ውሽጢ ቁሩብ ሰሙናት መጻብቦ ሆርሞዝ ተኸፊቱ ናይ ሓመድ መዳበርያታት ናይ ግብኣት ፍርያትን ክሓልፍ እንተዘይተፈቒዱ ምትእጓል ምግብን ጥሜትን ኣብ መላእ ዓለም ከስዕብ ዝኽእል ከቢድ ቅልውላውን ከጋጥም ከም ዝኽእል ናይቲ ውድብ ፕሮጀክትታት ጽሕፈት ቤትን ሓላፊ ዝኾኑ ጆርጅ ዴስሊሽ ተዛሪቦም። እቶም ሰብ ስልጣናት እቲ ጽኑዕ ሰብኣዊ ቅልውላውን ንምቕባል ዘለና ውሑዳት ሰሙናት ጥራይ እየን ክብሉ ንዜና ወኪል ተዛሪቦም። ወሲኾም ድማ ብሰንኪ እቲ ኲናት ናይ ሓመድ መዳበርያታት ኣቕርቦትን ብምትእጓል ተወሳኺ 45 ሚልዮን ዝኾኑ ተወሳኺ ሰባትን ንጥሜትን ችግርን ዘብጽሕ ከቢድ ቅልውላውን ክገጥም ይኽእል ኢሎም። ኣብ መወዳእታ ወርሒ ለካቲት ኣብ ከባቢ ዝተፈጠረ ኲናት ምኽንያትን ኢራን ኣሜሪካን ኣብቲ ኣገዳሲ ናይ ባሕሪ መተሓላለፊ ዝኾነ መጻብቦ ሆርሙዝ ንናይ ጽዕነት መራኽባ ምንቅስቓስን ዝዓግትን እገዳ ከም ዝተገበረ ይዝከር። ብኣተሓሓዚ ዜና ብዛዕባ ኲናት ኢራን እንተተሓሒዙ ብዛዕባ ናይ ኣሜሪካ ምትእኽኻብ ኣጽዋርን ዝተዛረቡ ሓደ ናይ ኣሜሪካ ናይ ሕጊ መወሰኒ ቤት ምኽሪ ሴናተርን ምርመራ ክገብርሎም ከም ዝኽእሉ ሚኒስትር ምክልኻል ገሊጾም። ሚኒስትር ምክልኻል ኣሜሪካ ፔት ሄግሴት ናይ ቤት ጽሕፈቶም ዲሞክራሲያዊ ሴንትራል ማርክ ክሊ ብዛዕባ ናይ ኣሜሪካ ናይ ኲናት ኣጽዋርን ምትእኽኻብ ዝወሃቦም ርእይቶ ክምርመር ከም ዝጠየቑ ተፈሊጡ ኣሎ። ሴናተር ክሊ ኣብ ቴሌቪዥን ቀሪቦም ብዛዕባ ምስጢራዊ ዝኾነ ናይ ፔንታጎን ሓበሬታ ከም ዝበልዎ ሄግሴት ብተደጋጋሚ ማሕላ ከም ዝጠሓሱ ናይቲ ሃገር ምስጢርን ኣብ ቴሌቪዥን ከም ዘንጸላሉ ብማሕበራዊ መራኸቢ ገጾም ጽሒፎም ኣለዉ። ሴንትራል ክሊ ወቐሳ ዘስዕበሎም ዘረባ ዝነበሮም ምስ ናይ ሲቢሲ ኒውስን ፌዝ ኔሽን ፕሮግራምን ኣብ ዝነበሮም ጻንሒትን እዩ። ኣብቲ ፕሮግራም ቀሪቦም ብሰንኪ ኲናት ኢራንን ብዛዕባ ናይ ኣሜሪካ ናይ ኲናት ኣጽዋርን ምትእኽኻብን ዝተዛረቡ ዝተሰምዖም ስግኣትን ገሊጾም ነበሩ። ነቲ ናይ ኲናት ኣጽዋርን ዝርዝር ናይ ፔንታጎን መብርሂ ብምጥቃስን እቲ ናይ ኣጽዋር ምትእኽኻብን ምንም ጥቕሚ ከም ዘይረኽቡ ምግንዛቦም ኣደንጊጹ ምንባሩ ተዛሪቦም። ክሊ ካብዚ ቃለ መጠይቕ ድሕሪኡ ዝቐረበሎም ክሊ ብዝሃብዎ መልሲ ሚስጥራዊ ሓበሬታ ኣውጺኡ ምባል ከም ዝኣበዩ ብዛዕባ እዚ ጉዳይን ቅድሚ ሰሙናትን ኣብ ዝሃብዎ ክትዕ ከም ዝተዛረቡ እቲ ጉዳይ ሚስጥርን ከም ዘይኮነን ህዝባዊ ሓበሬታ ከም ዝኾነን ካብኡ ሓሊፉ እውን ኩሉ ህዝቢ ዓለምን ዝፈልጦ እዩ ኢሎም ኣለዉ። ናይ ኣሪዞና ሰንተር ኣብ ማሕበራዊ መራኸቢ ገጾም ብዝሃብዎ መግለጺ ናይ ኣሜሪካ ዝጠፍአ ናይ ኣጽዋር ምትእኽኻብን ሙሉእ ብሙሉእ ብፍላይ ድማ ገለ ካብኡ ናብቲ ዝገብርዎ ንምምላስ ዓመታዊ ከም ዝወስድን እቲ ሓበሬታ ዘውጽኦ ኣብ ዘረባ ሚኒስተር ምክልኻል ከም ዝኾነ ብምግላጽ ኣብ ዝሓለፈ ወርሒ ዝነበረ ናይ ሴኔት ኣኼባ ዘርኢ ቪድዮ ኣብ ማሕበራዊ መራኸቢ ገጾም ለጢፎም ኣለዉ። እዚ ሚስጥራዊ ሓበሬታ ኣይኮነን፣ ዘረባኻ እዩ። እዚ ኲናት ናይ ኣሜሪካ ላዕለዋይ ዋጋ የኽፍል ኣሎ። ምስ ኢራን እትገብሮ ኲናት ኣቋርጽ፣ እንተዘይኮይኑ ግና ዋጋ ዘይብሉ ነገር ባዕልኻ ዝተዛረብካዮን ንሕና ስለ ዝተዛረብናዮን ሚስጥራዊ ሓበሬታ ክኸውን ኣይኽእልን ኢሎም። ሚኒስተር ምክልኻል ፔት ሄግሴት ሴናተር ክሊ ምርመራን ክገብሩሎም ዝጠይቑ ቅድሚ ሕጂ ኣብ ዝገብርዎ ዘረባ ምኽንያት ዝተላዕለ ክርክርን ኣብ ዘይተዛዘመሉ እዋን እዩ። እቶም ሴናተር ቅድሚ ሕጂ ወታደራዊ ኣሜሪካ ንዘይሕጋዊ ትእዛዛትን ከይቕበሉ ክዛረቡ ተሰሚዖም ነበሩ። ቤት ጽሕፈት ምክልኻል በዚ ዘረብኦም ምኽንያት ሕጋዊ ስጉምቲ ክወስድ መደብ ከም ዝነበሮምን ካብ ዕለታት ኣቐዲሙ ግና ናይ ፌደራል ይግባይን ሰበር ቤት ፍርድን ናይ ፔንታጎን ስጉምቲ ውድቂ ከም ዝገበሮ ተመልኪቱ ኣሎ። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።